فنوير تيفي بمكتال تركبوا كبراتن كبران كمية تمثيل لما حمص شوعة حملة سلالو زينات وشتن وصايح نلكم قيلنا فلما جن أقداسي حابرت لنا مع كانت زينة هاجرنا أب علماوي زواوي كمون زبيتاوي ودات تكورك على محتاج مسك كبر بريزنت إساس أفوركي زماتك أدام عصر شوعة حملة ككيدا مخانا نحبر منستري زينة نمكتالكم خبر زقدم لو عم تخليه بأرسل زينة كفل كوليج حرشة حمل مالو بشعاع عورتات زمهارون كل تميت تمهارو بديجري دبلومان أمريقو أب نوزبات السنين لألي 300 زيجاتات متبحتي حبل عيني تخيدو أب زوبا عن سبات ساتفتي كرمتاوي وفري تمهارون اللمعات أدماعين فتات يكايدو لو بريزنت دونالد ترامب قبل ألين 250 هجرات كاب 10 تكس أو 15 ميتاوي توسعي كرت كمزوسن أفريدو روسيان يوكرين عسكرينات أب كنات تقتلوا تهدرات تلواويدن أب العراق أب مأكل عداقة مالت مول بزقات أنه برتوع حدقة بارع بوحدو 7 كم زموتو تقاليحو نبي زرزراتو كنت سكر كوليج حرشة حمل مالو لومي أب زكايرن بالعصر شو مونتن عم مرتات نسرعت كاب كلتا كلاشي دشو عامت زمهارم كلتا ميديتا مهارو بديكرن دبلومان أمريقو بس نسرعت خلات لو كرينا زوبا عن سوات فانكي القربي سدالو واتساب يسعب لعل سمانا ميتاويت كابزبنا عبالا وحرشة زاتو كورا من نعبرو يمرح نزي بزبنا وملك عم عبيلكا اتوتاونتن مبرا خدمة ممعبال عمسب وساني ترى يتعود كولج حرشة حمل مالهم بار حدا أبنت نايزيو كولج حرشة حمل مالوه بشوعة عودتات زمهرهم 52 بحمش مئة دك نستيوز ركوبهم كلتا مئة تمهرو لومي 10 شوعة حمله بديجرن دبلومان تمرعهم زمن مبال 10 شو منتجزاب استخايدس نسرعة استمرعوا بسنة زرقتي سنة انسسا تعلنات كلتي سنة حملتن فراتاتن حكمنا انسسا هابت مريتن أكبابن سنة مقبن تكنولوجي مقبن تمرتم زازو مخينهم 160 بديجري 4 دما بدبلوما يوم دين نايت كوليج بروفيسور ولد أمل خرايا تمرقتي أب كوليج بزقسم وفلتأتن كإلتن أو حسنة معزاو مقبن كنت أوا معبال هاجرن أبر كنت خجبرو تثبيت كم زكبر بمتقاس تمهارو أبز مدبو نايس رح بوتا بسلت أنا نسرحن كما عبلوه أبز مدايز دما متحبارنا كلهم أكلات كعزاز الزخاخيرو ناي كبر عدوم منستر مريت ماين أكبابن أتو تصفي قبر السلاسة بقديو كاب سنة مقبي كتناقف زي كالت هاجر أبزانا وجدر عالم كسرر زي كال سلزي كونه مخته أنصار دحرتن دخنتن بمتقنون عينتن أخولن بقعن مقبي زيقاتات بمحاس كم زفلن بمحبار تمرقتي بستمهارو عورتات استواصو كم زقبرو زلواتون عمنات قليتو وكيل تمرقتي بوغنو بنتان زمهارم هزبن منقستن بوفي سرحن مخاس دلوات مهلاو مرقاقيتو أموداتا نبولوصات تمهارو مداليات عديلو كولج حرشة حمل مالو أب 10 شمونتن هاي مرة نسرعات شدش شحن شو عتميتن 9 حدن تمهارو بستفل على عودات حرشة كم زمرقة سنداتو ينتصر نايمو داتا شوتو منستر حرشة وحوس مع زاو مقبي برتع واقع مغربيو نزين متكبار دما مور أكل بقدام يدلي سلازي زملومي تمرقهم زلو تمهارو نزين غتكبرو تثبيت حزبن منقسن إرترايو مساعلاي تكي يوسف تسفى ميكائيل جبريس أقول جروزينا زوبا عن سبا كاب كولج حرشة حمل مالو نابه كالدينا مسن نسكر أب نوزبات سنة ناي حبل عينيت أجمز نورم 313 زيقاتات عود متبحتي كمتخيدة كاب هجراوي مرب مكل خال عورت أتو علم زكارياس حبيرو أزي كاس 26 حملة زتخيدة متبحتي مقت التانيتي أب زباتات نتركس عسكا زوها بقلو تحكم من عيني كم زخونة زتقسة أتو علم علام قوت انقطاتن سعبيناتن عورت نمكل خال كم زخونة قليزوم أبي زوجاش باركا بسنكيت صحي نفاسن زعبلو لكلمة بزحي ما سيتي كبرو عيني كمون جلاكوماس لزرقة نبرتي أبك أربا نبز ركب تكال حكم من عيني بمخد مكتتال كجبرون منتصر كزوترون هزخاخيرو
ካብ ሃገራዊ መወከሲ ሆስፒታል ብርሃን ዓይኒ ዶክተር ኢዮብ በየነ ብወገኑ እቲ መጥባሕቲ ናይ ሚኒስትሪ ጥዕና መደብ ከም ዝኾነ ብምጥቃስ ነቶም ካብ ትካላት ጥዕና ርሑቕ ኣብ ዝኾነ ከባቢታት ዝነብሩ ከምኡውን ኣላይን ሓጋዝን ዘድልዮም ብቐረባ ንምሕካም ዝዓለመ ምዃኑን ዕውት ምንባሩን ኣብሪሆም መጥባሕቲ ዝተገብረሎም ኣብ ዝሃቦ ርእቶ ብዝተገብረሎም መጥባሕትን ዝረኸቡ ሕክምናዊ ክንክንን ዝነበሮም ፀገም ከም እተኣልየ ገሊፆም ሚኒስትሪ ሕርሻ ውሑስ መኣዛዊ ምግቢ ንኹሉ ኣብ ኩሉ ዝብል ስትራቴጂ ንምስማርን መናብሮ ዜጋታት ንምምሕያሽን ብዘካይዶ ዘሎ ፃዕሪ ኣብ ንዑስ ዞባ ሃበሮ ንጥፈታት ምርባሕ ደርሆ ንምስፋሕ ብ11 ሓምለ ጨቓዊት ዓዲሉ መሰረት መደብ ኣብ ሽሞት ምሕደራት ከባቢ 86 ሚእታዊት ደቂ ኣንስትዮ ንዝርከብዎም 591 ዜጋታት 7625 ጨቓዊት ከም እተዓደለ ሓላፊ ሕርሻ ኣብቲ ንዑስ ዞባ ኣቶ ዓንደ ብርሃን ሰለሙን ሓቢሩ ናይ ገደና ደርሆ ብባህሪን ሕማማት ናይ ምጽዋር ዓቕሚ እኳ እንተለውን ኣብ ምህርቲ እንቃቑሖ ግና ከም ዝድለ ከም ዘይኮና ዝሓበረ ኣቶ ዓንደ ብርሃን እተን ዝተዓደላ ጨቓዊት ኣብ ምህርቲ እንቃቑሖ ዝሓሸ ውፅኢት ከም ዝህልወን ገሊጹ ኣቐዲመን ዝተዓደላ ጨቓዊት ኣብ መነባብሮ ዜጋታት ኣበርክቶ ከም ዝገበረ ብምጥቃስ ድማ እዘን ሕጂ ዝተዓደላ ግቡእ ክንክን ምስ ዝግበረለን ኪኖ ስድራ ቤት ዝኸይድ ምህርቲ ክህባ ስለ ዝኽእላ ተጠቀምቲ ግቡእ ናብ ህይወት ክገብሩለን መኺሩ ኣብ ዞባ ዓንሰባ ሳተፍቲ ክረምታዊ ወፍሪ ተመሃሮ ንልምዓት ዝተመደበሎም ስራሕ ብኣድማዕነት ንምትግባር ነጥፉ ኣለው ወልክርኢና ሃብቲ ግርግሽ ተስፋ ማርያም ዘዳለወ ፀብጻብ ሚካኤል ሓድጉ ካርቦይ ኣብ ዞባ ዓንሰባ ኣብ 38 ንቁጣታት ተዋፊሮም ዝርከቡ ልዕሊ 6,000 ተሳተፍቲ ክረምታዊ ወፍሪ ተመሃሮ ንልምዓት ዝተመደበሎም መደባት ስራሕ በድማዕነት ንምትግባር ይነጥፉ ከም ዘለው ተገሊጾም እዞም ካብ 25 ናይ ካልኣይ ደረጃ ቤተ ትምህርቲ ዝመፁ ተምሃሮ ብዋሃድቲ ዞባን ንኡስ ዞባን ከምኡውን ብሞያውን እናተኣለዩ ኣብ ምስራሕን ምፅጋንን ቅናታዊ ጋብላውን ዛላታትን ከርትታትን ምእካብ ንቐፅራ ቤተ ትምህርቲ ዘገልግል እምኒ ምኹዓት ንፈልስታት ዝኸውን ጎራጉዲ ከምኡውን ምሕጋዝ ፅጉማትን ስድራ ስዋዕትን ተዋፊሮም ኣለዉ እቲ ንጥፈታት ዳርጋ ልሙድ ሕብረተሰባዊ ንጥፈት ኮይኑ ድሕሪ ናጽነት ጥራሕ ንመበል 27 ግዜ ዝካየድ ዘሎ ናወዳድቡ ዝምልከት ምሕዳር ዞባ ሚኒስትሪ ትምህርቲ በዓል መዚ ኣግራብን እንስሳ ዘገዳምን ሚኒስትሪ ሕርሻ ከምኡውን መሻርክቲ ኣካላት ዘለዎ ኮይኑ ካብ ዕለት 7 ወርሒ 7 ጀሚሩ ኣብ ንጥፈታት ይርከብ ማለት እዩ ካብ 25 ካልኣይ ደረጃ ኣብያተ ትምህርቲ ኣብ 9 ንኡሳን ዞባታት ኣብ 38 ነቁጣታት ስራሕ 6,000 ዝኾኑ ተምሃሮ ኣብ ዝተፈላለዩ ንጥፈታት ኣብ ምስራሕን ምፅጋንን ቅናታዊ ዛላ ኣብ ምኹዓት ጎዳጉዲ ኣብ ምስራሕ ከትሪ ኣብ ምእካብ እምኒ ንቐፅሪ ኣብያተ ትምህርቲ ዝኸውን ብሓፈሻ እቲ ቁፅሪ 6,000 ዳኣክል ተምሃራይ ኣብ 38 ንቁጣታት ይነጥፍ ኣሎ ኣብ ጨንፈር ትምህርቲ ዞባ ዓንሰባ ጊዜያዊ ኣዋሃዲ መደብ ክረምታዊ ወፍሪ ተምሃሮ ንልምዓት መምህር መለስ ቀለታ ብዝሃቦ ሓበሬታ ሎም ዓመት ንመበል 27 ግዜ ዝካየድ ዘሎ ወፍሪ ብምውሃድ ምምሕዳር ዞባ ሚኒስትሪ ትምህርቲ በዓል ስልጣን ኣግራብን እንስሳ ዘገዳምን ሚኒስትሪ ሕርሻን ካልኦት መሻርክትን ይትግበር ከም ዘሎ ብምጥቃስ ካብ 7 ሓምለ ጀሚሩ ኣብ መላእቲ ዞባ ብፅቡቕ ይሰላሰል ከም ዘሎ ሓቢሩ መደባት ምግራብ ንምድንፋዕ ሎም ዓመት ልዕሊ 450,000 ፈልስታት ኣብ መደበራት ፈልሲ ዓርተ ከሊዛን ሩባ ዓንሰባ ሓመልማሎ ሓልሓልን ገለብን ተዳልዩ ከም ዘሎ ብምጥቃስ ልዕሊ 30 ሚእታዊት ዘሎ መጠን ምዕባይ ፈልስታት ክብ ንምባል ይስራሕ ከም ዘሎ ብሪሁ ተሳተፍቲ ኣብ ዝሃቦ ርእቶ ኣብ ዝተመደብሉ ቦታ ስራሕ ብልዑል ሞራልን ተወፋይነትን ይነጥፉ ከም ዘለዉ ገሊጾም ዜና መስዋዕቲ ኣባል ቁጠባዊ ጉዳያት ግደፍ ትካል ኤሪክብ ገዲብ ተጋዳላይ ተኸለ ብርሃን ፍስሓ ኃይለ ስላሴ በል 84 ዓመት ዕድሚዑ ብሕማም ተሰዊኡ ኣብ ወርሒ ለካቲት 1975 ኣብ ሕዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ተኸለ ብርሃን ኣብ እዋን ሓርነታዊ ቃልሲ ኣብ ኣሃዱታት ተዋጋኢ ሰራዊት መጓዓዝያ ሕርሻ ከቢድ ብረት ህንፃን ቤት ትምህርቲ ስነኪነትን ድሕሪ ናጽነት ድማ ኣብ ቁጠባዊ ልምዓት ምውጋድ ንብረት ከምኡውን ቁጠባዊ ጉዳያት ትግደፍ ትካል ኤሪ ኤኪብ ተመዲቡ ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ سوو تخلى برهان في الصحية بعد حدارن أبو حنت ولادنيو سنسرعت قبرو دما بعثر بعد حملة عشرة حمشان فرق معلتي أب مكان مقابر حرنياتات أسمرة تفتيمو
ቁጠባዊ ጉዳያት ስግደፍ ትካል ኤሪኬፍ መስዋዕቲ ገዲም ተጋዳላይ ተኸለ ብርሃን ፍስሐ ኃይለ ሥላሴ ዝተሰምዖ መሪር ሓዘን እናገለጸ ስድራ ቤቱ መቓልስቱን መሳርሕቱን ጽንዓት ይሃብኩም ይብል ክቡራትን ክቡራን ቀጥሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም ኣብ ዜና ወጻኢ ክንሰግር ፕሬዚደንት ዶናልድ ትራምፕ ኣብ ልዕሊ 150 ሃገራት ካብ 10 ክሳብ 15 ሚእታዊት ዝዝርጋሕ ተወሳኺ ቀረጽ ከም ዝውስን ኣፍሊጡ ፕሬዚደንት ትራምፕ ንጋዜጠኛታት ኣብ ዝሃቦ መግለጺ ነቲ ሓድሽ ቀረጽ ዝምልከት ደብዳቤታት ኣብ ቀረባ እዋን ናብተን ሃገራት ከም ዝልእኽ ሓቢሩ ዝበዝሓ ካብተን ሃገራት ንኣሽቱን ምስ ኣሜሪካ ዓብዪ ንግዳዊ ዝምድና ዘይብለንን ከም ዝኾና ዝሓበረ ፕሬዚደንት ትራምፕ ኣብ ልዕሊአን ሓደ ዓይነት ቀረጽ ከም ዝውስን ገሊጹ ፕሬዚደንት ትራምፕ ኣብ መጀመርያ ዝሓለፈ ወርሒ ሚያዝያ ካብ ዝኾነት ሃገር ናብ ኣሜሪካ ኣብ ልዕሊ ዝኣቱ ፍርያት ካብ 10 ሚእታዊት ዝጅምር ተወሳኺ ቀረጽ ከም ዝወሰንን ተግባራውነቱ ናብ ሓደ ነሓሰ ከም ዘናውሖን ዝፍለጥ እዩ ፕሬዚደንት ትራምፕ ኣቐዲሙ ኣብ ልዕሊ ኤውሮጳዊ ሕብረት ከምኡውን ካናዳ ደቡብ ኮርያ ጃፓንን ብራዚልን ዝርከበን ልዕሊ 20 ሃገራት ካብ 20 ክሳብ 50 ሚእታዊት ዝበፅሕ ተወሳኺ ቀረጽ ከም ዝወሰነ ዝዝከር እዩ روسيان يوكرين لومي 17 حملة أسكرينات أب كنات استقتلوا تدرات تلواويتن إذن من لوات أسكرينات أكل ناتي أب منغو كلتين هاجرات بكلتا سنة 2025 أب كتما إسطنبول تركي استبزحة سممع كان مزخانة يزقلت زلو حلافيكو جلال أخ روسيا أب زررب مس يوكرين فلاديمير ميدينسكي أب زهابو مجلتي روسيا حدشح أسكرينات يوكرين كم زركبتن 10 شعات أسكرينات وتدراتا كم تقبلتن حبيرون روسيا أقدمون أسات 6 عسكريات وتهدرات يوكرين كمزركبت أبصابات يحبروا روسيان يوكرينن أب مجمرة ورحسنة أب كتما إسطنبول تركي أب زكايدو كرايزراك التاويزررب بخبير زغاسلون تتعسران حامشان عامة زعدمهم كلهم مروخاتن كمون عسكريات أب كنات استقتلوا تهدرات كلها وطا كمبتسمة مع عير الساعن ኣብ ኢራቅ ኣብ ማእከል ዕዳጋ ማለት ሞል ብዘጋጠመ ብርቱዕ ሓደጋ ባርዕ ብውሕዱ 7 ሰባት ከም ዝሞቱ ንሰብ መዚ ሲቪላዊ ድሕነት እቲ ሃገር ብምጥቃስ ማዕከናት ዜና ኣቃሊሐን በቲ ኣብ በዓል 5 ደርቢ ህንፃ ዝተኸስተ ሓደጋ 4 ሰባት ከም ዝቆሰሉን 10ታት ደሃዮም ጠፊኡ ከም ዘለውን ዝሓበሩ ቶም ሰብ መዚ ቁጥሪ ሞታት ክዛይድ ከም ዝኽእል ኣሚቶም ኣሃዱታት ሲቪላዊ ድሕነት ግዳያት ናይ ምድላይን ምድሓንን ስርሒት የካይዱ ከም ዘለው ተፈሊጡ ጠቅናይቲ ሓደጋ ንምንጻር መርመራታት ይካየድ ከም ዘሎ ሰበስልጣን ፖሊስ ኢራቅ ሓቢሮም መንግስቲ ኢራቅ 3 ናይ ሓዘን መዓልታት ኣዊጅሎ እጥቋት ብ16 ሓምለ ኣብ ማእከላይ ናይጄርያ ብዘካይድዎ መጥቃዕቲ ብውሕዱ 25 ሰላማውያን ሰባት ከም ተቐትሉ ሰብ መዚድ ፀጥታ ሃገር ሓቢሮም በዚ ኣብ ክፍለ ሃገር ፕላቶ ዝተኻየደ መጥቃዕቲ ሓያሎ ኣባይቲ ናይ ሕርሻ መሬትን ካልእ ንብረትን ከም ዝዓነወ ይዝግለጽ ዘሎ ዛጌት ናይቲ መጥቃዕቲ ሓላፍነት ዝወሰደ ኣካል የለን ፖሊስ ናይጄርያ ነቲ መጥቃዕቲ ዝፈጸሙ ጥርጡራት ንምሓዝ ስርሒት የካይድ ከም ዘሎ ሓቢሩ ኣብ ማእከላይ ናይጄርያ ሽበራዋን ዝፍጽምዎ መጥቃዕትታት እናዓበየ ይመጽእ ከም ዘሎ ጸብጻባት ይሕብሩ حيل أير إسرائيل 86 حملة أب كتما دمشق قبل لو تدراوي علامات منجستي سوريا برتوع دبداب كم زكايدة كابت كبابي سفر نوزينا حبيرو أتي دبداب وانا بيت صحفة مصري مكل خال حويسو نحيالو منجستاو هتقاتات علامات زكابر النمباري وزكلت زلو بتمت كعتي زاجيت 3 سبات كأطارون كلو 34 كم زواسولو منستريت عنا سوريا حبيرو إسرائيل أتسجمتي أب كتما سويدا دوب سوريا نزنبرو محبرسب دروز نمكل خال كم تخيل المجلات منجس سوريا سراويتو كابتا كتما كوت سويعة يقول مبر منستري قدرات وزاي سوريا أبزوت مجلتي إسرائيل أبلعلي كتما دمشقون سويدا إن زكايدة تمتكعتي أكال نايتي أب سوريا وطرن هوكاتن مولعن سأتتا نمدخا من زعلمة بوليسي كم زخانة بمتكاس محبرسب علم هتوت سجمتي كوسدا تحساسيبو أزي كم زيلون كلهم منجست سوريا دحرتي متقعتي سراويتو كاب كتما سويدا كوتس كم جمرة تقاليحو
እስራኤል ኣብ ሶርያ ንእተካይዶ ወታደራዊ ተጻብኦታት ኣሓይላቶ ከም ዘላ ዝገልጹ ናይ ቀረባ ተዓዘብቲ እቲ ስጉምቲ ኣብታ ሃገር ንዘሎ ቅልውላው መሊሱ የኽርሮ ከም ዘሎ የረድኡ። ኤውሮጳዊ ሕብረት 16 ሓምለ ኣብ ልዕሊ ሩስያ ከጽድቆ ዝወጥሮ ንብር 18 ዙርያ ሓድሽ እገዳ ከም ዝፈሸለ ተሓቢሩ። ሚኒስትራት ጉዳያት ወጻኢ ኤውሮጳዊ ሕብረት ኣብ ብራስለስ ኣብ ዘካየድዎ ኣኼባ ብሰንኪ ተቃውሞታት ስሎቫክያን ማልታን እቲ እገዳ ንምጽዳቕ ኣብ ስምምዕ ክበጽሑ ከም ዘይከኣሉ ተገሊጹ። ስሎቫክያ ካብ ኮሚሽን ኤውሮጳ ንጹር ውሕስነት ቀረብ ፀዓት ከይረኸበት ነቲ ሓድሽ እገዳ ክትቃወሞ ምዃና ደጊማ ሓቢራ ዘላ። እቲ ሃገር ኤውሮጳዊ ሕብረት ብ23 ሰነን 5 ሓምለን ሰደደ ፀዓት ሩስያ ዝነጻጸረ እገዳ ከጽድቕ ንዘውፅኦ ውጥን ንቁጠባዊ ረብሓታታ ብኣሉታ ከም ዝጸልዎ ብምጥቃስ ብናይ ቀውፊ መሰላ ከም ዝዓገተቶ ዝዝከር እዩ። ኮሚሽን ኤውሮጳዊ ሕብረት ኣብ ዝሓለፈ ወርሒ ንኣታዊታት ፀዓት ባንክታትን ወታደራዊ ኢንዱስትሪን ሩስያ ዕላማ ዝገበረ ብር18 እማመ ሓድሽ ዙርያ እገዳ ከም ዘውፅአ ኣይርስዕን። ኩናት ዩክሬን ኣብ ወርሒ ለካቲት 2022 ካብ ዝጅምር ንድሓር ኤውሮጳዊ ሕብረት ንሰበስልጣን ትካላትን ባንክታትን ሩስያ ዕላማ ዝገበረ 17 ዙርያታት እገዳ ከም ዘጽደቐ ጸብጻባት ይሕብሩ። እቲ ሕብረት ኣብ ልዕሊ ሩስያ ብዘጽደቑ እገዳታት ትሪልዮናት ዶላር ዝግመት ቁጠባዊ ክሳራታት ከም ዘጋጠሞ እቶም ጸብጻባት ብተወሳኺ ይጠቕሱ። ኣብ ኣውስትራልያ ኣብ ዝሓለፈ ወርሒ ሰነ መጠን ሸቕለት ኣልቦነት 4.3 ሚእታዊት ከም ዝዓረገ እዚ ኣሃዝ ድማ ኣብ ውሽጢ 4 ዓመታት እቲ ዝለዓለ ምዃኑ ንወግዓዊ ስታቲስቲካዊ ጸብጻባት ብምጥቃስ ማዕከናት ዜና ኣቃሊሐን። ብመሰረት ወግዓዊ ጸብጻባት ኣብታ ሃገር ኣብ ዝሓለፈ ወርሒ ሰነ ብዘይ ስራሕ ናይ ዝተረፉ ሰባት ቁጽሪ 33,000 ወሲኹሎ። መጠን ሸቕለት ኣልቦነት ኣብታ ወርሒ ንሻድሻይ ተኸታታሊ ግዜ ብ4.1 ሚእታዊት ዕቤት ከርእዩ ኣቐዲሙ ተኣሚቱ ነይሩ። ጠንቂ ናይ ዝተርእዮ ኣብ ሰፊሕ ክፋል ዓለም ተኸሲቱ ዘሎ ቁጠባዊ ዘይርውእነት ምዃኑ ዝግለጽ። ኣውስትራልያ ድሕሪ 2001 ዝኸፍአ ምዃኑ ዝግለጽ ቁጠባዊ ቅልውላው ኣጋጢምዋ ከም ዘሎ ክኢላታት ቁጠባ ይሕብሩ። ክቡራትን ክቡራን ዜና ቅድሚ ዛምና ኣርስታቱ ክደግመልኩም። ኮሌጅ ሕርሻ ሓመል ማሎ ብ7 ዓውድታት ዘመረቆም ዘምሃሮም 200 ተምሃሮ ብዲግሪን ዲፕሎማን ኣበሪቑ። ኣብ ንዑስ ዞባ ተሰነን ልዕሊ 300 ዜጋታት መጥባሕቲ ሓበላ ዓይኒ ተኻይዱ። ኣብ ዞባ ዓንሰባ ተሳተፍቲ ክረምታዊ ወፍሪ ተምሃሮ ንልምዓት ኣድማዓይ ስራሕ ይሓይለው። ፕሬዚደንት ዶናልድ ትራምፕ ኣብ ልዕሊ 150 ሃገራት ካብ 10 ክሳብ 15 ሚእታዊት ተወሳኺ ቀረጽ ከም ዝውስን ኣፍሊጡ። ሩስያን ዩክሬንን ኣስክሬናት ኣብ ኩናት ዝተቐትሉ ወታደራት ተለዋዊጠን። ኣብ ኢራቅ ኣብ ማእከል ዕዳጋ ማለት ሞል ብዘጋጠመ ብርቱዕ ሓደጋ ባርዕ ብውሕዱ 7 ሰባት ከም ዝሞቱ ተቓሊሑ። ንምክትታልኩም የመስክን መሰረፍ መደባት ኤርቲቪ ክሓድጎኩም ብወገነ ግን ብሩኽ ምሸት